ودي من معدل تبهالي نورن مخناتو لو ما عند خاو اسرويت دحرشو من تعمد زوصلو معلتي نيرو سويت نقالو نمرأي بتعمي تشوكيلني قلتي فنغزو نمصحون حدغنياتات غنياتات ناو صعنت اير يسقال مخناتو ناي قالو لدت معلتي لو ما عندي نيرو قلتي فن دحر كيدواون مس انا خخورو عدل كركبيو اذا اير كامري مستل علت كن اتوم حدغنياتات اسرات حدا بحدا مملات يجمرو از ود زكن حماق عدلو حزي يكون نجميرو تاريخنا تجمر قدم 8 عامات يو كاميرون هو تدرنا غلغالوت وديو نغزونا تملسنا رأينا مسويتو صبوخ مصاخ اليو غيزنا حلف يصنحمو حدا مشت نغزونا خده سلست عوالي حصرو كاميرون ستتصرفو من يملسلومن مسويتو ترغاغام ختصرفو انكلو غن لعل عقم يخونمو موقع يجمر اتم عوالو ولا سلست ينبرو بزح سلطنا زنورو كاميرون انكي تجغر يقطقطوم امونغزون حدا خفتم سلست يموت ناي كاميرون مكراغن او زي قارصن او استفردلو ساعات وقو فرد نخقنسلو اتجن نخامن يمخرو كاميرون جن زغور نجر تخكلنيا سلازنهره نخامن فقادنيا يكونن كاميرون اتجن اندحر امينلو كابشومنته نحد عامت قنسلو خمس خيل كسمع انكلو نشتي قاسا يبل نتازي تولدت قالون نسويتون كلون اتجن كم زفصمي امن غنفتنا مترشا فرد زواولو معلتي اغرات يغيرو كاميرون وتادر سلازنهره طراي مستزقوتو لسب لعلنت ادفانتج نيرو يتواهيلو ولا جمننا امنه اصعتو خي تقنسه شو من تعمت يفردو كاميرون اسرويت اتيو معلتن قطرن انا تدرارو عامتات قطرن كلو ناي سويتون قالون فوتو ناريو بتسفاز نبر نيرو قالو قسنا علتنا عبيت بفوتوتات كريان كلون نخير السعن تسفا نخي قردصن افت بيت ما اسرت مندق يلطقم ولا اسرويتنا نوره نعلم حقوس سبيز مسل نيرو قالو تمرت خجمرن كلاون نعادو دابي مصحف او عالم زحقوسو نغير يخون كم زنالون شو من تعمت يحلف مو كاميرون كاسريت زوصلو غيزي اكل زغرم اغاطامي كاميرون كاسريت زوصلو معلتي نغوالو شمنا عمتات تخورو العلتي نيرو افت مدلاو او ساعات نمركاون فتيون مخادنون بزحت غنياتات حيزانا زنورت اير يسقال اذا اير نتوم حدغنياتات اسورات نو الباما نقطو سدي علامه اتا اير بزحت حماقات سوات زحزت سلازنورتون اتوم بلاوش نتوم وردياتات العلمت انختنققو يجددوهم حدا خبزهم اسرات ويليام نيرو قصيلون نيثن كرزل يغونو ببوم ببيلون بزحات شبرتاو متقاطات فتيميو او اسريت صحفو مصحفلو تاريخون بفيلم نخسند امدلاوي زركب سايرس افتم زخودو غانات تمدو سوينيرو بانك بمزراف سب مقتالن دقنشتو بمقساسن ودساسه 9 عامتن كلو طراي اتي 15 عامت او اسريت يحلفو افت اسريت كن يزو بدنبي تقيملو كلتنا يونيفرسيتي ديغري لو بالعليو نحق ديغري تمرقيو امونغو اغن سلسته اسرات كتيلو كلتا غزا دما كملت فتينيو اتو مساسال ساعات وانا تواصينا زخونه كاميرون غزو نخبصح اذا اير كونيلو بعلي مرصا اتا اير غنا ولا خيتلعلت اتوم حلفتي لعلمتن يفرحوا اتا اير او الباما بسلام كتعرف زي مصلاون كالي زغورو نغري نيرن اوشت اتا اير اتيوم ولا حيرات حصينا تخويو ولا يصنحو اتوم اسرات نمملا بلانو من تغوار يجمرو كاو ايدومون دقات مرافي يوطمو قسبيلوم اتكاتينا يفتحوا بيمبول قلمس قلقل نغري زغبر نيرو نشي غمدي تفمو غوتيتو نشي ندادن كرويتن زحزت لاستيك يوط سايرس اتا ملكت مساوون اتندادي افتو غونو نورو دينا چلمو حوي يقاتلو حدت وارديا حو مطفي حزي غاي اتا غالن ستيت غاردون نبيمبول حلاتو نفس الكمدوال تخيد افتا ساعات سا بيمبول كفتا غوال مفتحي من طلمو نيثن كفتا اسير لنا رخف ليوطو نيثن كفت بوتا مسوصه نتون غاردات حدا بحدا مقطقات يجمر توم بحدا غص نور غاردتات ون ماصيوم يقطقطومو ات ساعات كن كلهم توم اسرات امليطوم يصنحو اب ساعات زي سايرس ون كفت اسرو لكفل وصيو بفتنت افتورر زلولو كفلي خيدمو نتخوصنا تدالي زنوره ناي بايلوت مكتل حنيقو قطقيطو شغوط منطيلو نت بايلوت افتحت قوصصري اتيو نفت اسرات زنورو لتمليسو تاغرغر ططون مبالط ايتي تكسمو نبزناي سماي اسرويت انكو بدحن مصخوم انا دما اي كابتنكم يلي يزاروم كاميرون ازنا تفطر خري انكلو بتعمي نصح تاينورن حنتليت زي متصبخ يلي دمان وعلي صلا كلهم توم اسرات كفت استاسورلو كفلن كاتينان يوصو اتاير كتلعالن كلا غاردتات نورون اسرات يقيرو انا اسريت صانحيتو قالت بار زي فلت جوني سمعت نمقو صاري خودو افتا ساعات نساغن كاميرون لعلمتن سلستنادده كم قمت يتسيطو طوي بلو افتا ساعات سايرن يمصمو نجوني خريلو اندحر دا زي ولقا منم كيتغبر يل دما يطنقو
እዞም እሱራት ማዕርክ እንደይ ጨካናት ዋላ ይኹን ደኣምበር ናይ ሳይረስ ትእዛዝ ከዓጽፎ ይኽእሉን እቲ ጋርድ ፈራርሕም ድማ እቲ ኣየር ተዓርፈላ ቀጻሊት ከተማ ካርሰን ከም ትበሃልን 6 እሱራት ኣብ ኣኽወርዱ ምዃኖም ይፈልጡ ግን ተመሊሶም 10 እሱራት ናፍቲ ኣየር ክስቀሉ እዮም እዞም እሱራት ኣብታ ቦታ ከዓርፉን ከለዉ ብሰላም ክወጽኦም ዝደልዩ ምኽንያቱ እቲ ኣየር ሒዞማ ኣርሒቖም ናይ ምኻድ ዕላማ እኒሄዎም እዞም እሱራት ግን ነፃነት ንኽህልዮም ጥራይ ኮኑ ዝኽእሉ ዝገብርለዉ ኣብ ደገ ዘሎ ሓደ ሃፍታም ሓሻሽ ነጋዲ ወዱ ካብቲ እስረይት ብሰላም ንምውፃዩ ብዙሕ ቅርሺ ከፊልዎም ፒምቦል እቶም እሱራት እናፈትሖምን ከሎ ግን ኣብኡ እሱር መሲሉ ዝጸንሐ ሓደ ፖሊስ ንፒምቦል ይሓንቆሞ ኩላቶም መሳርሖም ክድርቡ ይእዝዞም ካሜሮን መሳርሒኡ ደርብዩ እሱር ኮይኑ ንጸንሐ ይማኽሮ ግን ኣይሰምዐን ምትኻስ ክጅምሩን ከለውን ኣብ መጨረሻኡ ንሱ ይመውት ድሕሪ ደቓይቕ ፒምፖል ናብ ሳይረን ይመጽሞ ችግር ኔና ኣብታ ቀጻሊት ከተማ ዝወርዱ ነበሩ 2 እሱራት ሞይቶም እዮም ነይሩ ናይ ግድን ድማ ነኦም ዝትቅዎም ሰባት ክንእልሽንና ኢሉ ይነግሮ ካሜሮን ካብቲ ኣየር ንምምላጥ ጽቡቕቲ ዕድል እያ ነይራ ግን ከዓ እቶም ኣብኡ ዘለዉ እሱራት ከድሕኖም ይደሊ ኣሎ እቶም ካልኦት እሱራት እውን ምስ ኣገደድዎም ካሜሮን ሓደ ጸሊም ዓርኩን ፈቃደኛታት ኮይኖም ይትስኡ ግን ጽኒሕ ኢሉ ሳይረስ ሓደ ነገር ይዝክር እቶም ዝተቐተሉ 2 ሰባት ጻዕዱ እምበር ጸለምቲ ኣይኮኑን ግን ሕጂ እውን ምንም የተገደሱን ዓርኩን ካሜሮን ብጣዕሚ ይጭነቕ ካዛ ኣየር እዚኣ ምስ ወረድኩ ሓዲና ሞትና ይተርፍኒ ኢሉ ድማ ይነግሮ ካሜሮን እውን ካዛ ኣየር ምስ ወረድኩ ቀልጢፈን እቶም ፖላዊስ ክነግሮም እየ ከይተላዕለ ድማ ክተዓዚኦም ኢሉ ይረጋግዖ ገጾም ንኸይፍለጡ ብጨርቂ ይሽፍኖም ነይሩ ንኸይእውዩን ንኸይዛረቡን እውን ብውሽጢ ፕላስተር ገይሩ ኣፎም ይዕፍኖም ናይ ካሜሮን ፕላን እውን ብሕጂኡ ይፈርስ ኣብታ ናይ መጨረሻ ሰከንድ እውን ሓሳብ ይቀይረ ኣለኹ ክጸኒሐ ዝደሊ 15 ዓመት ምእሰረይ ስለ ዘይተርፍ ጽቡቕ ጊዜ ከሕልፍ እየ ዝደሊ ኢሉ ይነግሮም ኣንቶ ብዝገጠሙ ነገራት ሳይረስ ንካሜሮን ይኣምኖሞ ሓደ ጻዕዳ ፖሊስ ገይሩ ነቶም እሱራት ይትክኦም ካሜሮን እዚ ዝገበረሉ ምኽንያት ነታ ተኣሲራ ናይ ጓል ኣንስተይቲ ጋርድ ሓዲግዋ ከይድ ስለ ዘይደልየ እዩ ሬሳ ናይቲ ዝሞቶ ፖሊስ እናንቀሳቕስዎን ከለውን ዝተቐድሐ ካሴት ይግረኹ ኣብቲ ኣየር ዝጋጠመ ኩሉ ነገር ሪክራኸም ዝገበረውን ርግፀኛታት ይኾኑ ኣብ ተመሳሳሊ ሰዓት ኣብቲ ሳይረን ተኣሲሩሉ ዝነበረ ክፍሊ እቶም ጋርድታት ገለ ችግር ከም ዘሎ ይስተውዕሉ ኣብ ድሕሪ ሓደ መንደቕ ናይቲ ኣየር ሙሉእ ካርታን ዝተፈላለዩ ዶኩመንታን ይረኽቡ ድሕሪ ደቓይቕ እቲ ኣየር ኣብ ካርሰን ሲቲ ትበጽሕ ሓያል ንፋስ ስለ ዝነበረ እውን እቶም ጋርድታት ኣዒንቶም እምበር ካሊኦም ኣይረአዩን ካሜሮን እቲ ዕድል ተጠቒሙ ኩሉ ነገር ዝቐድሐት ካሴት ናፍቶም ዝወርዱ ነበሩ እሱራት ጁባ የእትያ ሳይረስ ጋርድ መሲሉ ካብቲ ኣየር ይወርድ እሞ እቶም ገጾም ዝተሸፈኑ እሱራት ካብቲ ኣየር የውርዶም እቶም ተቐየርቲ 10 እሱራት እውን ናፍቲ ኣየር ይድይቡ ኣብ መንጎኦም ሳይረስ ጽቡዮ ነበረ ፓይለትን ናይቲ ቅርሺ ዝኸፍሎምሎ ሓሽሽ ነጋዲ ወዱን ነይሮም እቶም ዝስቀሉ ነበሩ እሱራት ኣብቲ ኣየር እንታይ ከም ዝፍጠርሎም ምንም ኣይተረድኦምን እቶም ጋርድታት እምበር ዝተኣሰሩ እስረኛታት ኣይነበሩን ኩሉ ነገር ጽቡቕ ዝኸደሎም ነይሩ ግን ናይቲ ኣየር መከታተሊ ሳንዱቕ ካብቲ ኣየር ነቒሎም ናብ ካልእ ክወስድዎ ስለ ዝነበሩ ንፒትቦል ሂቦም ናብ ናይ ቱሪስት ኣየር ንኸወስዳ ይህልእኽዎ ኣብ መጨረሻ ሓደ ዝተረፈ እሱር ነይሩ ግን ሳይረስ ዝፈልጦ እዩ ዝመስል ሽሙ ክሰምዕ እንከለውን ብጣዕሚ ይድንገጽ እዚ ወዲ ንወይኑ እዩ ዝውሰድ ነይሩ ሰውነቱ ክንዱ ዝቀልጸማ ዋላ ይኹን ግን ብዓበይቲ ሓጭን ሰንሰለታት ተኣሲሩ እዩ ነይሩ እቶም ጨካናትን መፍርሕትን እሱራት ከይተረፉ ብጣዕሚ ይፈርሕዎ እዚ ወዲ ግሪኒ ዝበሃል ን37 ሰባት ድማ ብዘይ ምሕረት ይቐቲሉ مقتال تراكي كون ناي مقتال منقدو بتاع مسكعخن بتاع مفرحنيو أفتو مساسال ساعات أفتو أسرويد زنورو إنسبكترات أفتو دوكمنت زنورو تشجري استوعلو إتي إنسبكتر بدن بجيرو مسرويون أفتو فوتو نايزلو سوات عيني كلهم زنو خلي رئي مسحنت ورقة كتاو عن كلون نزنو بوه قالات ملك التجاريفون كم زخاني فلت بدن بجيرو مساسالومون نحنت كتمها شميركو تا كتماون كارسن سيتي تبهال ناو كارسن سيتي تخيد زل عير قال تشجر كم زلو هاي فلت مو ريبورت نخبري قاية قلتهم كالوت بلاوس مبرمار من قطلو بدحري ترفمو كيف لو تبون بيحزو كلاتهم دما يموتوا بتوم كاو اير زورو دشو دشت اسورات بتوم كالوت نمنقر تدحايلين قصاصو توم بلاوس ون محرات يرئيومن اتقاردي اتحاد اسور كوقعون كلون اتوجبو اتحاد انورت كاسيتي سورا اما تقرشون اتوم قاردتات قلي تشجر كم زلو يفلتو نخي ترطرو منهم كم زي تفتر خفت بوتا ويوصمو نا بوليس يدولو ግን ንሽተይ ደንገምዮም ብዙሓት ፖላዊስ ናብቲ ቦታ ቅድሚ ምምፅኦምን እታ ኣየር ተላዒላ ትጸንሕ በቲ ወገን እታ መከታተሊት ናብ ካሊእ ኣየር ክወስድ ተላኢኹ ዝነበረ ፒምፖል ምስ ካሊእ ጓል ክዛረብ እታ መምለጢት ኣየሩ ሓዲጋቶ ትኸይድ እታ ኣየር ናብ ናይ ነፃነት ቦትኡ ምብራር ክጅምር እንከላውን ብሓጎስን ዓወትን እናተጫወቱ ይጸንሑ እቶም ናይ ዲኤ ቢሮ ብጣዕሚ ይናደዱ እቲ ዝለኣኽዎ ፖሊስ ከም ዝሞቶ ክፈልጡ እንከለዉ ልዕሊ መጠን ይሓርቁ ንሶም ዝሓሰብዎ ናይ ተሓሽሽ ነጋዲ ወዱ ብደንቢ ጌሮም መሳቂዮምን ኣፈራሪሖምን ብዙሕ ሓበሬታ ንምርካብ እዩ نفط أير كنملس كلنا جرين كقولاتهم استفرحن استخبرن أسوري نيرو سايرس نخفت عوي إزوم مو نيتن كسيل قريو وتماس قال على لونكالو لعلمات أني فرحو كاميرون كم أمون أسرين يخوينو نفط ناي بايلتات بوتاي متسمو انت خجورهم مخانو ميحطم أو الساعات زي توم بلاويس مستعير ركبي فتسمو مو سايرس تألف وادي انتاين مرققات يمكرو
እቶም ፖላዊስ ሳይረስ ከም ዝተቆጻጸራ ፈሊጦም ተናዲዶም ክኸዱን ከለዉ ሳይረስ ንካሜሮን እቲ ኣየር ፖላዊስ ኣብ ዘይብሉ ቦታ ከዕርፍዋ ምዃኖም ይነግሮ። ሰበይቱን ጓሉን ይጽበያሉ ዝነበራ ቦታ ግን ፌደራል ፖላዊስ መጺኦም ይወስድዎን። ተስተሰረት ካሴት ካሜሮን ከም ዝሰደዳ ስለ ዝፈለጡ ሰባት ንምድሓን ከም ዝጽዕርሎ ምንም ኣይተጠራጠሩን። ካሜሮን ሕሉፍ ናይ ክብሪ ሜዳልያ ዝተሸለመ ፍሉይ ወታደር እዩ ነይሩ። ናብ እስር ቤት ዝኣተየ እውን ንሰበይቱ እናተኸላኸለ ግበን ቅትለት ስለ ዝፈጸመ እዩ። ሕዚ እውን ናይ ፍርዲ ሰዓት ወዲኡ ንገዝኡ እዩ ዝምለስ ኣሎ። ኣብ ዝደልዮ ሰዓት ክወርድ እናኸኣለ ኣብቲ ኣየር ዝጸንሐሉ ምኽንያት ክሕግዘና ስለ ዝደልየ ኢሎም ድማ ንካሜሮን እቲ ናይ መጀመርያ ተስፎኦም ጌሮም ይቖጽርዎ። ድሕሪ ሰከንዳት ናይ ውግእ ሄሊኮፕተራት ይመጽ እሞ ነቲ ኣየር ጠጠው ከብልዎ ምሙኳር እምብት ኢሎም እውን ኣብ ኣየር ክላ ንምፍንጃር ተዳልዮም ይኸዱ። በቲ ወገን ኔተን ንካሜሮን ይጽዋዕ እሞ ናይቲ ኣየር እግሪ ጎማ ጀጊርካያን ዓልዩ ይሓቶ። ካሜሮን ግን እቲ ዘረባ ደስ የብሎን፣ ግን ክጥርጥር ስለ ዘይደልየ ኩሉ ዝበልዎ ይሰምዕ። ናብ ታሕተዋይ ክፋልቲ ኣየር ክወጽሑ ከለዉ እውን ፒምቡል ተንጠልጢሉ ይጸንሖም፣ ግን ሞይቱ እዩ ኔተን ንካሜሮን ንፒምቡል ናብታ ከተማ ንኽጥርፎ ይነግሮ። ሸሓ ድማ ፍልይ ዝበለት ዕድል ይርኢ። ኔተን ትኹረት ተሰሪቑ ከም ዘሎ ምስ ረአየ እውን ቻርኮል የውጽእ እሞ ኣብቲ ዝድርብዮ ሬሳ እቲ ኣየር ተዓርፈሉ ቦታ ጽሒፉ ይገድፈሎም። እንከይዶም ግዜ እውን ፒምቡል ካብቲ ኣየር ይጸድፍ። ኣብ ተመሳሳሊ ሰዓት ኣብታ ከተማ ሓደ ዓብዪ ሰብኣይ ኣዕዋፈ መኪኑ ብተደጋጋሚ ሸና ስለ ዝነበራ ኣመናና ማረረ ይጸንሕ። ግን እንከይሓስቦ ናይ ፒምቡል ሬሳ ኣብ መኪኑ ይዓልብ። በቲ ወገን ቬንሰን ንሰበይቱ ንካሜሮን እናመርመራ ይጸንሕ። ካብቲ ከተማ ፖላዊስ ደው ኢሎም ድማ ኣብ ክዳኑ ሓደ ድራሻ ዝተጻሕፈሉ ወዲ ካብ ኣየር ከም ዝጸደፈ ይነግርዎ። ሕዚ ካሜሮን ብደንቢ ከም ዝሕግዞምሎ ልዕሊ መጠን ርግጸኛ ይኸውን። ቬንሰን ነቶም ሄሊኮፕተር ሒዞም ዝኸዱ ሰባት ክፍልጦም ይሞክር፣ ግን ንሳቶም እቲ ኣየር እንከታተል ኣለና ኢሎም ስለ ዝኣመኑ ምንም ኣይተገደሱሉን። ቸኪሉ ስለ ዝነበረ እውን ካብቲ ህፃን ክወፅእ እንከሎ ናይቲ ዳይሬክተር መኪና ኣፍ ደገ እቲ ህንፃ ጽንሖ እሞ ሒዝዋ ይኸይድ። በቲ ወገን ዊልያም ኣብቲ ንብረት እናፈተሸ እንከሎ ናይ ካሜሮን ካብ እስር ቤት ዝተፈትሐሉ ወረቐት ይረክብ። ኣብቲ ናይ ካርጎ ክፍሊ እውን ክልቲኦም ምጽራፍን ባእስን ይጅምሩ። ብዝተወሰኑ ዋቕዒታት እውን ካሜሮን ይቐትሎ። በቲ ወገን እተን ወታደራዊ ሄሊኮፕተራት ነቲ ኣየር ክውቅዕዋ ተዳልዮም እናቐረብዋ ይጸንሑ። ግን ክሪኡ ከለዉ ኣብቲ ኣየር 30 እስራት ዘይኮነትስ ዓበይትን ኣረግቶትን ቱሪስታት ሒዛ ትኸይድ ዘላ። ኣብታ ትኽክለኛ ኣየር በቲ ወገን ካሜሮን ካብቲ ናይ ካርጎ ክፍሊ ወፂኡ ናብ ኮፍ መበሊ ይምለስ። ግሪን ንዊልያም ከም ዝቐተሎ ስለ ዝተውዓለ ክልተ ሰባት ኣቲኾም በይንኻ ተመሊስካ ኢሉ ይሕጭጨሉ። ካሜሮን ግን ተናዲዱ ንዓኻን ንዓኦምን ኣይመስልን ዕላማ ድማ እየ ዝንቀሳቐስ ሎ ኺሉ ሱቕ ከብሎ ይሞክር። በቲ ወገን ቬንሰን እታ ፈጣን መኪና ተጠቒሙ ኣብቲ መዕርፎ ነበርቲ ቅድሚ ማንም ይበጽሕ፣ ግን ማንም ሰብ ኣይነበረን። መኪንኡ ኣብ ሓደ ገዛ ይሓብኣ እሞ ልዕሊ ኢሉ ክከታተለሉ ዝኽእል ቦታ ይረክብ። ግን እንከይተጸበዮ እቲ ዝከታተል ሰራሕተኛ ሞይቱ ይጸንሖ። ገለ ችግር ኣሎ ኢሉ እናተጠራጠረ እንከለውን እታ እስራት ዝሓዘት ኣየር እናተነቓነቐት መጽያ ቀስ ኢላ ኣብቲ መንገዲ ተዓርፍ። እታ ኣየር ኣብ መንገዳ ዝተወሰኑ ነገራት እናገጨት እናተንሸራተት ድሕሪ ምጽራሕ ኣብ ሓደ ቦታ ትዓርፍ። ኣብዚ ቦታ ዝዓረፍሉ ምኽንያት እቲ ሓሽሽ ነጋዲ ንወዱ ንኽወስድ ሓዳሽ ኣየር ሒዙሎም ንኽመጽእ ክቋፂርዎም ስለ ዝነበረ እዩ። ግን ቀዲሞም እዮም ኣበፂሖም ነይሩ። ኔተን እቶም ዘይፈትዎም እስራት ክቐትሎም እናዳልዮም ይጸንሕ። ካሜሮን ግን መጺኡ ጠጠው የብሎ። እቲ ኣየርን ከይመጸት ምንም ነገር ከይረጋገጽናን ሰባተይ ንቐትን ኢሉ ድማ ይኹርየሉ። ኔተን ብጣዕሚ ተናዲዱ ነይሩ። ግን ሳይረስ ጠጠው ከብል ስለ ዝነገሮ መማረፂ ይነብሮን። ኩሉ ንናይ ባዕሉ ስራሕ ይነይርዎ። ግሪን ግን ዝከታተሎ ሰብ ስለ ዘይነበረ ድላዩ ይገብር። ናብ ሓደ ገዛ ይኸይድ እሞ ሓንቲ ንእሽተይ ቆልዓ መጫወቲ ሒዛ እናተጫወተት ትጸንሖ። ካሜሮን ንብረት ክእልሽ ናብ ሓደ ገዛ እናጎየ ይኸይድ። ግን እንከይተጸበዮ ብድሕሪት ይውቃዕ። ጆኒ ነገራት ንምክትታል ናብ ሓደ በሪኽ ቦታ ይድዮ እሞ ብርሕቐት ዝመጽእ ኣቦብላ ሓመድ ይርኢ። ናብቲ መዕርፎ ነፈርቲ ዝመጻ ብዙሓት መኻይን ከም ዝኾና ምስ ፈለጡ እውን ብጣዕሚ ይጭነቑ። እቲ ርሕቐት ገሚቱ እውን ኣብ 10 ደቂቓ ናብቲ ኣየር ከም ዝበጽሑ ይነግሮም። በቲ ወገን ግሪን ቦምቡላ ሒዙ ኣብ ቅድሚ እታ ቆልዓ ኮፍ ይብል። እታ ቆልዓ እውን ፍሽኽ ኢላ ቦምቡላ ሒዛ ምስኡ ምጭዋት ትጅምር። ኣብ ተመሳሳሊ ሰዓት ካሜሮን ብ3 ሰዓት ተኣሲርኒ። ድሕሪ ዝተወሰነ ደቓይቕ እውን ምን ምዃኖም ይፈልጥ። እዚኦም እቶም ሓይሽ ነገድቲኦም ኣብ ዝተሓውሉ ምኽንያት እውን ንወዶም እምበር ንኻልኦት ክወስዱ ድሌት ስለ ዘይነበሮም እዩ። ካሜሮን ቀቲሎም እኒኦም ኢሉ ተስፋ ዝቆረጹሉ ሰዓት ግን ቬንሰን ይመጽእ እሞ ምስኡ ተሓጋጊዙ ንኹላቶም ይውድቖም። ድሕሪ ክንደይ ሰዓታት ገጽ ንገጽ ተራኺቦም። ካሜሮን ሕጂ እውን ብሂወት ናይ ምኻድ ዕድል ነይርዎ። ግን እቶም ኣብ ኣየር ዝተረፉ ሰባት ከድሕን ስለ ዝደለየ ምስ ቬንሰን ንክኸይድ ፈቓደኛ ኣይነበረን። ቬንሰን እውን ዶክመንትካ ሪኦ እየ ሕማቕ ሰብ ኣይኮንካን፣ ሰበይትኻን ጓልካን እውን ኣዛሪበየኒ ማዕረ ክንደይ ከም ዝተሃንጥያ ኣይትፈልጥን ኢሉ ንካሜሮን ሓሳቡ ክቕይሮ ይሞክር። ካሜሮን እውን ንእሽተይ ሕሱብ ምስ ኣበለ እንድሕር ደኣ ሞይተ ጓለይን ሰበይተይን ትኽክለኛ ምኽንያተይ ኣይክርድአንን በጅኻ ድማ ይፎቴን ምዃነይ ንገረለ ኢሉ ሓዲግዎ ይኸይድ። በቲ ወገን እቶም ገበነኛታት ፖላዊስ ንኸይርክቦም ምፍጣን ይጅምሩ። ኣብዚ ሰዓት ግን ኩላና ንጭነቐላ ዘለና እታ ምስ ግሪን ዘላ ንእሽተይ ህፃን እዩ። ሕምካድ ኢሉ ድማ ተሓቶ። ግሪን ንምንታይ ሓቲትክን ኢሉ መሊስ ይሓታ። ተሓምምከ እያ ትመስል ጥዕና የብሉን ገጽ ካይዳ ትምልሰሉ። በቲ ወገን ናይቲ ሓሽሽ ነጋዲ ወዱ እናጎየ ናብ ሓንቲ ኣየር ይኣትሞ ከምልጥ ይሞክር። ሳይረስ እናምለጠ ክሪኦ እንከሎ ብንደት ተስናንቕ ቅጥም።
እታ ኣየር ክትለዓል ክትብል ግን ቪንሰን ዝኾነ ሓጭን ኣብ ልዕሊኡ ይወድቕ እሞ እታ ኣየር ጠጠው ትብል ነዳዲ እናፈሰሶ ክወርድ ክሙክር እንከሎ ግን ዝተናደደ ሳይረስ ሽጋራ ናብቲ ሓዊ ይድርብየሉ እሞ እታ ኣየር ትፍንጀር ሳይረስ ናብታ ናይ ኣየር ካርጎ ክኣት እንከሎ ናይ ዊልያም ሬሳ ይሪኦ ንኹላቶም መሳርሒ ዓዲሉ ድማ ነቲ ዝመፅእ ሎ ኩናት ንኽዳለዩ ይነግሮም በበይን ኣሃዝን ከም ዘጥቅዑ ምስ ተማኽሩ ቦታኦም ይሕዙ እቲ ኣላርም ክስማዕ እንከሎ ግሪንን እታ ንእሽተይ ቆልዓን ይስወሩ ኣብቲ ዓውደ ኩናት መጀመርያ ዘጥቅዑ እቶም እሱራት እዮም ነይሮም ዘዳለይዎ ናይ ቦምቢ ሲሊንደራት ይፍንጀር እሞ እቶም ፖሊስ ብዘይተፀበይዎ መንገዲ መጥቃዕቲ ይበፅሖም ጆን ግን ኣብ ዝበኣሰ ምንም ኢድ ይነሮን ልዕዑ ልዕሊ እቲ ቃልሲ ንሱ ወሳኒ ዝኾነ ነገር ነይሩ እናውጉየ ድማ ናብቲ ኣየር ይመለስ እሞ እታ ንስተይቲ ጋርድ ክፃወተላ ይሞክር ኣብ ደገ እጠያየቲ ከም ዝናብ ዝፈሱ ኣለዉ ካሜሮን እውን እታ ኣየር ንኸይትለዓልን እቶም እሱራት ንኸየምልጡን መፈንጥር እናዳለየ እዩ ጆኒ ዓወት ንኸሓፈስ ንእሽተይ ምስ ቀረዮ ግን ካሜሮን ይመጽ እሞ ንደቂ ኣንስትዮ ዘይግበርን ኢሉ ቀጥቂጥ ይቐትሎ ኣብ ሰዓት እዚ እቶም እሱራት ነብሶም እናተኸላኸሉ ጸኒሖም ንምምላጥ ይምለሱ እተን ናይ ውግእ ሄሊኮፕተራት ክመጻ ከለዋ እውን ዝደንግየን ዝመስላ ንኽትለዓል ምሽክርካር ክትጅመር እንከላ ግን እቲ ገመድ ናብ ዓብዪ እምኒ ከም ዝተኣሰረ ይስተውዕሉ እቶም እሱራት ብዘይ ምቁራጽ ክትኩስላ እንከለዉ ግን እታ እምኒ እንከይደንግየ ትስበር እሞ እቲ ገመድ ይፍታሕ ግን እቲ ገመድ ንዝተወሰነ ግዜ ምስ ተወዛወዘ እታፍቲ ውሽጢ ገዛ ተሓቢኣ ነበረት ቬንሰን ሒዝዋ ዝመጽእ ክባር መኪና ጎቲቱ ይወስዳ እቲ ዳይሬክተር ንታቱ ትመስል መኪና ብኣየር እናተጎተተት ክርኢ እንከሎ ንእሽተይ ይጠራጠር እዛ መኪና ናብቲ መከታተሊ ክፍሊ ተጋጫ ኣብ ቅድሚኦም ትዓልብ እሞ እቲ ታርጋ ኣልዒሉ እንትሪኦ መኪንኡ ኮይና ትጸንሕ እቲ ኣየር ካብቲ ቦታ ርሒቓ ክትከይድ እንከላ እውን እታ ንሰገእላ ነበረት ንእሽተይ ህፃን እናተሰናበታ ብርሕቐት ንሪኣ ድሕሪ ደቓይቕ ናይ ካሜሮን ከቢድ ሚስጢር ይቕላዕ እሞ ሳይረስ ብጣዕሚ ይናደድ እቲ ሓሽ ነጋዲ ዝጠልሙ ኸይኣክል ኣብቲ ኣየር ካሊእ ጠላም ተሰቒሉ ከም ዘሎ ይፈልጥ መን ይትጠላም እናበለ ነታ ጋርድ ኣልዒሉ ክቐትላና ተዳልየ እንከሎ ካሜሮን ይትስእ እሞ እቲ ዓርኩ እውን ምስኡ ይትስእ ሳይረስ እውን ተናዲዱ ተኪሱ ንትወዲ ይወቕዖ ሳይረስ እውን እታ ኢዱ ነበረ ደብዳቤ ዓዊሉ ምንባብ ይጅምር እቲ ዝጠለሞ ካሜሮን ምዃኑ ካብ ዓንትኡ ዝፈለጠ ይመስል ኣብታ ሰከንዲ ንሳ ግን እተን ናይ ውግእ ሄሊኮፕተራት ይመጻ እሞ ተናዲዶም ዝነበሉ ፓይለታት ተቑሱ ይኸፍትሎም ካሜሮን እውን ብውሽጢ ካብ ጫፍ እቲ ኣየር ንቕድሚት እናተባእሰ ይኸይድ ሳይረስ ትኩረት ተሰሪዑ እንከለውን ናብታ ናይ መቆጻጸሪ ክፍሊ ይኸይድ እሞ እቲ ኣየር ሙሉእ ንሙሉእ ተቆጻጺሩ ሚሳኤል ንኸይትኩስሎም ብተደጋጋሚ ይሓቶም ድሕሪ ትወግዖም እውን እቲ ኣየር ኣብ ላስ ቬጋስ ከም ትዓልብ ይፈልጡ ግን እቲ ሞተር ተጎዲኡ ስለ ዝነበረ ናብኡ ክበፅሑ ድዮም እንታይ ርግፀኛታት ኣይነበሩን እቶም እሱራት እዚ ምስ ፈለጡ ባእሶም ገዲፎም እናተጓዩ ናብ ወንበሮም ይምለሱ ምክንያቱ ሂወቶም ምድሓን ልዕሊ መጠን ወሳኒ ነገር እዩ ነይሩ እቲ ኣየር ብቐሊሉ ክቆጻጸርዋ ስለ ዘይከኣል እውን ንሓደ ናይ ጊታር መፋለጢ ናይ ዳቁማር ትጋጨ እሞ ኣብቲ ጽርግያ ትዓልብ ምክንያቱ ናብቲ ኤርፖርት ንኽትበጽሕ ምንም ዓቕሚ ይነበራን እቲ ኣየር እናተንሸራተት እንክላ ሳይረስ ይትስእ እሞ ንካሜሮን ክቐትሎ ይዳለ ግን ህይወት ብዘይተጸበኻዮ ትጸፍዐካ እቲ ኣየር ድማ ኣብ ክልተ ትምቀል ዝበዝሕ ክፋላት ዳቁማር ምስ ኣበላሸየት እውን እቲ ኣየር ዓሪፋ ጠጠው ትብል ናይ ፖሊስ መኻይን ሓደ ድሕሪ ሓደ ምድርራብ ይጅምራ እቶም ገነኛታት እውን ሓደ ከየምለጦም ኩላቶም ይኽበቡ ብጀካ ሳይረስ ካሜሮን ተሓጒሱ ሰበይቱን ጎሉ ነበይ ከም ዘለዋ እናኣለሽን እናሃለየ ንሳይረስ ይሪኦ ምስ ቪንሰን እውን ኣብ ሞተር ተሰቒሎም ክስዕዎ ይጅምሩ ዝተወሰነ ደቓይቕ እናተኸታተሎ ድሕሪ ምጽናሕ ናፍታ መኪና ይስቀል እታ ሞተር እውን ፍጥነት ኪዳ ንኔተን ተገጭዮ እሞ ይመውት ሳይረስ ምስ ካሜሮን እናተዋእሰ እንከሎ ቪንሰን እንከይተፈለጠ ናብቲ ሾፈር ክፍሊ ይኣቲ ዝተወሰነ ደቓይቕ እናተዋሱ ድሕሪ ምጽናሕ እውን ካሜሮን ንሳይረስ ምስ ትመሳለል ይኣስሮ ቪንሰን እውን ምሕረት ኣይነበሮን ቱቦ ናፍቲ ሾፈር ዘለወሉ ቦታ ይእቲ እሞ ንምሉእ ማይ የጥልቓ እቲ ሾፈር ክርኢ ስለ ዘይከኣለ እውን ምስ ሓደ ህንፃ ይጋጨ ካብ ኩሎም ዝኸፍአ መጠረሻ ዝነበረ ግን ሳይረስ እዩ ንህንፃታት ምግጫ ይኸይኣክል ኣነ ኤሌክትሪክ ገመድ ይዓልው እሞ ይተሓዝ ግን እታ መኪና ሕጂ እውን ጠጠው የበለትን ናብ ሓደ ከቢድ ህንፃ ክትጋጭ እናበለት እውን ካሜሮን ነጢሩ ይወርድ ናብ ሳይረስ ክንምለስ እንከለና እቶም ዝገጠምዎ ነገራት መውቆትሉ እኹላት ኣይነበሩን ክነቅሕ እንከሎ እውን ነብሱ ኣብ ትሕቲ መጥሓነ እምኒ ይረኽባ ብታዓብዪ ሓጭን ተጨፍሊቑ እውን ይመውት ካብቲ ዳቁማር ዝመፀ ቅርሺ ብኩሉ ገጽ እናበረረ ንሪኦ ካሜሮን እውን ንጓሉ ደልይዋ ዝነበረ መጫወቲት ባምቡላ ይረኽባ ኩሉ ነገር ምስ ተወደአ እውን ንቪንሰን ከይዱ ሰላም ይብሎ እቶም ፖላዊስ ግሪን ናፍታ ኣየር ሒዝዋ ዝተሰቐለ መጫወቲት ይረኽዋ ግን ንምንታይ ከም ዘላ ምንም ኣይተረድኦምን ካሜሮን እቲ ጽርግያሽ ገይሩ ክርኢ እንከሎ ዝፈልጦ ገጽ እኒሄ ሰበይቱን እታ ቅድሚ ሕጂ ረኺብዋ ዘይፈልጥ ጓሉን ካሜሮን ቀስና በለ ቀርበን እሞ ሰበይቲ ምስ ሰብኣያ ቆልዓ ምስ ኣቦኣ ድሕሪ ክንደይ ዓመታት ይራኸቡ ኣብ ዓይኒ ሰበይቱን ጓሉን ካሜሮን ግበነኛ ዘይኮነስ ጅግና እዩ ነይሩ ናይ ሎማዓን ታሪኽና ኣብ ዝዋላ ይወዳእዳ እምበር ካልኦት ሰሓብቲ ፊልምታት ኣብዚ ስክሪን ገዲፈልኩም ኣለኹ ከም ትፈትይዎም ኣይጠራጠርን ሰናይ ጻንሒት